ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኩም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ኢየሱስ ክርስቶስ መን እዩ? ኢየሱስ ክርስቶስ መን እዩ? ስለ ኢየሱስ ክርስቶስ ብዙሓት ተዛሪቦም እዮም። ስለ ኢየሱስ ክርስቶስ ብዙሓት ሃይማኖት ተዛሪቦም እዮም። ብዙሓት ጸሓፍቲ ተዛሪቦም እዮም። ብዙሓት ሰባት ተዛሪቦም እዮም። ዓለም ኩላ ተዛሪባ እያ። ምኽንያቱ ክሕባእን ክሽፈንን ዘይክእል ዝገነነ ስም ናይ ኢየሱስ ስም ስለ ዝኾነ። ነገር ግን እዛ ዓለም ኩሉ ብዝተፈላለየ መንገዲ እትዛረበሉ ጎይታ ክብሪ ንሱ መን እዩ? ኢየሱስ ክርስቶስ መን እዩ? ገለ ነቢ ይብልዎ፣ ገለ ሃዋርያ ይብልዎ፣ ገለ ልኡኽ ይብልዎ፣ ገለ ሰብ ይብልዎ። እሱ ግና መን እዩ? ክብሪ ንእግዚኣብሔር ኣምላኽ ይኹን። ኢየሱስ ክርስቶስ ልኡኽ ድዩ? እወ ሓቂ፣ ንሱ ልኡኽ እዩ፣ ንሱ ነቢ እዩ። ኢየሱስ ክርስቶስ ሃዋርያ ድዩ? እወ ሓቂ፣ ንሱ ሃዋርያ እዩ። ኢየሱስ ክርስቶስ መልእኽተኛ ድዩ? እወ ሓቂ፣ ንሱ መልእኽተኛ እዩ። ኢየሱስ ክርስቶስ ጓሳ ድዩ? እወ ሓቂ፣ ንሱ ጓሳ እዩ። ነገር ግን ኣብዚ ጥራሕ ዘብቅዕ ኣይኮነን ናይ ኢየሱስ ማንነት። ኣብ ንሱ ነቢ እዩ እንተ ደኣ ደው ኢልና፣ ብትኽክል ንኢየሱስ መን ምዃኑ ኣይፈለጥናዮን። ኢየሱስ ካብ ነቢያት ይበልጽ እዩ። ኢየሱስ ካብ ሃዋርያት ይበልጽ እዩ። ኢየሱስ ካብ ልኡኻት ይበልጽ እዩ። ካብ ዝሕልፍ ዝበለ ማንነት ኣለዎ። ኢየሱስ መን እዩ? መጽሓፍ ቅዱስ ከምዚ ይብል፣ ወንጌል ዮሃንስ ምዕራፍ 1፣ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። ኣስተውዒልኩም ሓዙ ኣሕዋት፣ እዚ ብመጀመርታ ነበረ ኢሉ ገሊጽዎ ዘሎ ቃል ንኢየሱስ ክርስቶስ እዩ። እዚ ብመጀመርታ ዝነበረ ህያው ዝኾነ ቃል ኣብ እግዚኣብሔር ኣምላኽ እዩ ነይሩ። እሱ ኣብ ውሽጢ ኣምላኽ ዝነብር ዝነበረ ቃል ናይ እግዚኣብሔር እዩ። ንሱ ካብ ውሽጢ ኣምላኽ ዝወፀ ቃል እቲ ህያው ኣምላኽ እዩ። እዚ ጥራሕ ግን ዘይኮነ፣ እሱ ባዕሉ ቃል እቲ ህያው ኣምላኽ ዝነበረ ጎይታ፣ እሱ ባዕሉ ድማ ኣምላኽ እዩ። ስለዚ ኢየሱስ ክርስቶስ እቲ ህያው ቃል ስጋ ዝኾነ ማለት እዩ። እቲ ህያው ቃል ስጋ ዝኾነ ኢየሱስ ክርስቶስ፣ እቲ ቃል እቲ ንሱ ህያው ኣምላኽ እዩ። ኢየሱስ ክርስቶስ ቃል ኮይኑ፣ ቃል ስጋ ኮይኑ፣ በዴና ማርያም ቅድሚ ምውላዱ ህያው ንዘለኣለም ዝነብር ዝነበረ፣ መጀመርታን መወዳእታን ዘይብሉ፣ ፍጡር ዘይኮነ፣ ነገር ግን ፈጣሪ ኮይኑ ዝነብር ዝነበረ፣ ካብ ስላሴ ሓደ ኣካል ዝኾነ፣ ወልድ ተባሂሉ ዝተጸውዐ፣ ቃል ተባሂሉ ዝተጸውዐ፣ ካብ ውሽጢ ኣቦ ዝወፀ፣ ቃል እግዚኣብሔር ኣቦ ዝኾነ፣ ነገር ግን ንሱ ባዕሉ ድማ ኣምላኽ ዝኾነ እዩ። ኢየሱስ ንዘለኣለም ጎይታ እዩ። ስለዚ ኢየሱስ ክርስቶስ ኣምላኽ እዩ። ኢየሱስ ክርስቶስ ነቢ ጥራሕ ኣይኮነን። እቲ ስጋ ኮይኑ በዴና ማርያም ዝተወለደ ኢየሱስ፣ ቅድሚ ስጋ ኮይኑ ካብ ኣዴና ማርያም ምውላዱ መን እዩ ነይሩ እሱ? ከምኡ ዓይነት ኣወላልዳ ማንም ኣይተወለደን። ኩሉ ካብ ዘርኢ ሰብ ይወፅዩ። ንሱ ግን ካብ ዘርኢ ሰብ ንምንታይ ዘይወፀ? ምኽንያቱ ንሱ ናይ ሰብ ዘርኢ ስለ ዘይኮነ፣ ንሱ ናይ ሰብ ፈጣሪ ስለ ዝኾነ እዩ። ንመጀመርታ ግዜ ዘደንቕ ኣወላልዳ ኣብ ምድሪ ዝተረኣየ ናይ ጎይታና የሱስ ክርስቶስ እዩ። እዚ ኣወላልዳ ቅድሚ ሕጂ ተረኣየን ብሕጂ እውን ኣይክረኣይን እዩ። ንምንታይ ተተባሃለ? ከም የሱስ ቅድሚኡ ይነበሩን ከም የሱስ ድሕሪኡ ኸዓ ኣይክመፁን እዮም። ዋይ ተተባሃለ? እሱ ኣምላኽ ስለ ዝኾነ፣ ኣምላኽ እዩ ስጋ ኮይኑ በዴና ማርያም ተወሊዱ። እቲ ካብ ኣዴና ማርያም ስጋ ኮይኑ ዝተወለደ ቃል ህያው ኣምላኽ፣ ንሱ ነታ ዝተወለደላ ማህፀን ፈጣሪኣ እዩ ነይሩ። ነገር ግን ናብ ምድሪ ክመጽእ ስለ ዝነበሮ፣ ካብ ናይ ኣምላኽነቱ ናብ ናይ ሰብ ደረጃ እዩ ወሪዱ። ማንም ናብ ምድሪ ክኣቱ ዝግብኦ ስጋ ክለብስ ስለ ዘለዎ፣ እቲ ህያው ቃል ግዴታ ነቲ እሱ ዘውፅኦ ሕጊ ተኸቲሉ ስጋ ኮይኑ ብማህፀን ኣዴና ማርያም ናይ ፍጥረት ዋጋ ንምኽፋል እዩ ናብ ምድሪ መጺኡ። ስለዚ ኢየሱስ ቅድሚ ስጋ ኮይኑ በዴና ማህፀን ማርያም ምውፅኡ፣ እሱ ፈጣሪ ኩሉ ዓለም ህያው ኣምላኽ እዩ። መጽሓፍ ቅዱስ ከምዚ ይብል፣ ክብሪ ንእግዚኣብሔር ኣምላኽ ይኹን። ቀጺሉ ከምዚ ኢልዎ፣ ብእኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ርኢኹም ኣሕዋት፣ ኩሉ ብኢየሱስ ክርስቶስ እዩ ኮይኑ። ስለዚ ኢየሱስ ክርስቶስ ፈጣሪ ኩሉ እዩ። ኢየሱስ ክርስቶስ ጀማሪ ኩሉ እዩ። ኩሉ ብኢየሱስ ክርስቶስ እዩ ተፈጢሩ። ብዘይ ኢየሱስ ክርስቶስ ዝተፈጠረ ነገር የለን። እቲ ኣብ ማእከል ኣይሁዳውያን፣ ኣብ ማእከል ህዝቢ ከም ሰብ ተራ ኮይኑ ዝመላለስ ዝነበረ፣ ጸራቢ ዕንጨይቲ ገይሮም ዝፈልጥዎ ዝነበረ፣ ንሱ ካብኡ ዝሓለፈ እዩ ነይሩ። ንሱ ካብ ምጽራብ ዕንጨይቲ ዝሓለፈ፣ ካብ ሰብ ምዃን ዝሓለፈ፣ ኣብ ማህፀን ማርያም ቅድሚ ምምጽኡ ፈጣሪ ኩሉ ኮይኑ ዝነብር ዝነበረ ህያው ኣምላኽ እዩ። ስለዚ ኢየሱስ ኣምላኽ እዩ ኣብ ትብል ደረጃ እንተዘይበጺሕና ንየሱስ ብትኽክል ኣይንፈልጦን ኢና። መጽሓፍ ቅዱስ ከምዚ ይብል፣ ፊልጵ ምዕራፍ 2። ሃሌሉያ። ፊልጵ ምዕራፍ 2 ካብ ጥቕሲ 5፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። Which means እሱ ህያው ኣምላኽ ስለ ዝኾነ እዩ። ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ኣብ ጥቕሲ 7፣ መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኸበ። እቲ ንሰብ ዝመሰለ ብንብረቱ ኩሉ ከም ሰብ ኮይኑ ዝተረኸበ ጎይታና ኢየሱስ ክርስቶስ ካብቲ ማዕረ ኣምላኽ ዝኾነሉ ክብሪ እዩ ናብዚ ደረጃ እዚ ወሪዱ። ስለዚ እሱ ቅድሚ ከም ሰብ ኮይኑ ምርካቡ መን እዩ ነይሩ እዩ እቲ ሕቶ? ኣምላኽ። ስለዚ ኢየሱስ ክርስቶስ ፍጹም ኣምላኽን ፍጹም ሰብን ኮይኑ ኣብ ምድሪ ዝመላለስ ዝነበረ ህያው እግዚኣብሔር እዩ። መጽሓፍ ቅዱስ ከምዚ ይብል፣ ዕብራውያን ምዕራፍ 1፣ ዕብራውያን ምዕራፍ 1፣ ኣምላኽ ብዙሕ ሳእን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕረዎት መዓልታት ንዓና በቲ ወራሲ ኩሉ ዝገበሮ ብእኡ እውን ዓለም ዝፈጠረ ወዱ ገይሩ ተዛረበና። ርኢኹም፣ እግዚኣብሔር ኣቦ ብዘይ ቃሉ ምንም ገይሩ ይፈልጥን እዩ። ቃሉ ድማ ኢየሱስ ባዕሉ እዩ። ስለዚ ብዘይ ኢየሱስ ክርስቶስ ምንም ዝተፈጠረ ነገር የለን። እዚ ኖርማል ሰብ ጌርና ንወስዶ ዝነበርና የሱስ፣ ከምቶም ካልኦት ነቢያት ጌርና ንግምቶ ዝነበርና የሱስ ካብኡ ሕልፍ ዝበለ እዩ። ንሱ ነቢ ጥራሕ ኣይኮነን፣ ንሱ ሃዋርያ ጥራሕ ኣይኮነን፣ ንሱ ካብ ድንግል ዝተጠነሰ ጥራሕ ኣይኮነን፣ ንሱ ፈጣሪ ኩሉ ህያው እግዚኣብሔር እዩ። ኢየሱስ ህያው ኣምላኽ ኣብ ምዃኑ ፍልጠትና እንተዘይበጺሑ ብትኽክል ንየሱስ ኣይንፈልጦን ኢና። ነቢ እዩ ጥራሕ ኢልና ደው ተይልና ብትኽክል ንየሱስ ኣይንፈልጦን ኢና። መጽሓፍ ቅዱስ ከምዚ ይብል፣ ንሱ ናይ ክብሩ ነጸብራቕ ቅርጺ ባህሪ እንከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻሕ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ግርማ ተቐመጠ። ካብቶም መላእኽቲ ብዙሕ ዝበልጽ ስም ብዝወረሶ መጠን ክሳዕ ክንድዚ ካባታቶም በለጸ። ኢየሱስ ክርስቶስ ካብ መላእኽቲ ሕልፍ ዝበለን ኣዝዩ ዝበለጸን እዩ። ምኽንያቱ ካብ መላእኽቲ ዝበልጽ ፈጣሪ ኢየሱስ ክርስቶስ እዩ። ስለዚ ኢየሱስ ካብ ሰብ ይበልጽ እዩ፣ ካብ ነቢያት ይበልጽ እዩ፣ ካብ መላእኽቲ ይበልጽ እዩ፣ ካብ ልኡኻት ይበልጽ እዩ። ምኽንያቱ ንሱ ጀማሪ ኩሉ፣ ፈጣሪ ኩሉ፣ ህያው ኣምላኽ እዩ። ኣብ ሓደ ወቕቲ ግን እቲ ህያው ዝኾነ ናይ እግዚኣብሔር ቃል ስጋ ኮይኑ ብማህፀን ኣዴና ማርያም ንምድሓን ፍጥረት ናብ ምድሪ ተገሊጹ። ስለዚ ንየሱስ ካብ ኣዴና ማርያም ክወጽእ ከሎ ጥራሕ ኣይትፍለጥዎ። ብኸመይ ናብ ኣዴና ማርያም ማህፀና ኣትዩ? ቅድሚ ኣብ ማህፀን ኣዴና ማርያም ምእታውኸ ንሱ መን እዩ ነይሩ? ንሱ ብሓይሊ መንፈስ ቅዱስ ኣብ ማህፀን ኣዴና ማርያም ስጋ ዝኾነ ህያው ናይ እግዚኣብሔር ቃል እዩ። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ድማ ኣብ መንጎና ሓደረ። ኢየሱስ ክርስቶስ ፈጣርን ኣምላኽን መድሓንን እዩ። ካብ ኩሉ ድማ ንሱ ይበልጽ። ሻሎም።